ክቡራትን ክቡራንን ተከታተልትና እዚ ብሚድያ ኣትመኖስ እንዳተዳለወ ኣብ ለንደን ካብ ዝርከብ ስቱድዮና ብመርበብ ሓበሬታ ኣቢሉ ብቐጥታ ናባኹም ዝፍኖ ናይ ዕለት ሓሙስ ፕሮግራምና እዩ። ክሳዕ መወዳእታ ፕሮግራምና ምሳና ክፀንሑ ብሕብሪ እንዳዓደምና ሰናይ ፀንሒት ኮነልኩም ትምኒትና ንገልፅ። ናይ ሎም መዓልቲ መዳለውቲ ኣነ ኣዲስ ኣለም በላይን ከምኡ ውን መሳርሕተይ ኣይተ ቀለም ብኣከን ኮይና ምሳኩም ፀንሒት ክንገብር ኢና ሰናይ ፀንሒት ኮነልኩም። ሕዚ እውን ብድጋሚ ናይ ሎም መዓልቲ መዘራረቢ ኣርእስትና ከምቲ ብስክሪን ትርእይዎ ዘለኹም ብመንግስቲ ትግራይ ዝተገብረ ናይ ዓለም ለኸ ፃውዒት እዋን ዝሓለወን ምናልባት ናይ መጨረሻ መልእኽቲ እውን ክኸውን ይኽእል እዩ ብዝብል ኣርእስቲ ሓደ ሓደ ክንብል ኢና እንተና ፅንሑ ቀለም እንኳዓ ድሓን መፃኻ ንሓንዱ ኢልካ ከመይ ኢልካ ዶክተር ንሓንዱ ኢልካ ፅቡቅ። እሞ ከምቲ ዝፍለጥ ብዕለት 16 ኣቆፃፅራ ኢትዮጵያ ናይ ትግራይ መንግስቲ ናብ 70 ዝተፈላለየ ሃገራት ናይ መጨረሻ ዝመስል መልእኽቲ ብእንግሊዘኛ ተመሓሊፉ ከም ዝፀንሐ ንፈልጥ ኢና። እቲ መልእኽቲ ንሱ ምናልባት ካልኣዩ ወይ ካልኣይ ግዜ ክኸውን ይኽእል እዩ ንዓለም ለኸ ኩለን ስቴባት ክኸዱ እንተለዉ መረፃ እንትገብሩ ሕገ መንግስቲ ክትሓስ እንተሎ ኩሉ ግዜ ንዓለም ለኸ ማሕበረሰብ ኣፍልጦ እንዳሃቡ እዮም መስዮም ናይ ትግራይ መንግስቲ። ሕዚ እውን ከምቲ ልሙድ እቲ ስሩዕ መገዲ ሒዞም እዮም ዝኸዱ ዘለዉ። ምናልባት እቲ ወብ ኣዲስ ኣበባ ዝኒሄ ጉጅለ ግን ሕጊ ዝምልከቶ ኣይመስልን ስቂሉ ከም ደስ ዝበሎ እዩ ዝኸይድ ዘሎ እና እዚ ዘመልከተ እዩ እቲ መልእኽቲ ተመሓላለፉ ናብ ኩለን ሃገራት እና ኣይ ሆፕ እተን ናይ ኢንተርናሽናል ኮሚኒቲ ድማ ንዑኡ ርአን ዝተወሰነ መልእኽቲ መልሲ ክህባ ወይ ድማ ሪኣክት ክገብራ ወይ ኢንተርቪን ክገብራ ውሉሲ ወለው ኢሉ ወይ ተንሲ ግን ብሓፈሹ ከመይ ርኢካዩ እቲ መልእኽቲ ቀለም ናባኻ እቺ ቅኒለይ ዶክተር ያው ከምቲ ዝበልካዮ ያው ከምዝፍለጥ ኣብ ኢትዮጵያ ሕዚ ወሰንቲ ሓይልታት ኮይኖም ዘለዉ ብልፅግና ዝተባሃለ ቡድን ብኣብዪ ኣሕመድ ዝምራሕን ከምኡውን መንግስቲ ትግራይ ናይ ፌደራል ሕገ መንግስቲ ዝኽተልን ዘፍርስን ተባሂሉ ክረአ ይኽእል እዩ። እዞም ክልተ ሓይልታት እዚኦም ሕዚ ኣብቲ ኣብዚ ሕዚ እዋን ኣብዘይ ምርዳእ ካብ ዝበፅሑ ብዙሕ ግዜ ኮይኑ ኣሎ መንግስቲ ትግራይ ነዚ ኣመልኪቱ ብክቡር ዶክተር ደብረፅዮን ዝቀረበ መፀውዒ እዩ። እቲ ደብዳቤ ንልዕሊ 70 ሃገራትን ከምኡ ውን ናይ ዓለም ለኸን ናይ ቀጣናታት ማለት ከም ምስራቅ ኣፍሪካ፣ ምዕራብ፣ ማእከላይ ደቡብ ከምኡ ውን ናይ ኣብ ኢንተርናሽናል ዝርከቡ ፍሉጣት ኦርጋናይዜሽንስ ወይ ድማ ድርጅታት እውን ንዓቶም ዝጥምት ደብዳቤ እዩ ተላኢኹ። እቲ ደብዳቤ እንታይ እዩ ዝብልቲ ዋና ተቐንዲ ጠቅላይ ሚኒስትር ኣብዪ ኣሕመድ ብ2018 ዓመተ ምህረት ብሙሉእ ድምፂ ፒኣርዲኤፍ ማለት ብዝበለ ብላጫ ድምፂ ምስ ተመርፀ እቲ ትፅዊት ዝነበረ እንታይ እዩ ሪፎርም እዩ ነይሩ። ሪፎርም ክግበር እቲ ዝጎደለ ኣብ ከይዲ ዲሞክራሲን ኣብቲ ዝነበረ ዓንቀፍቀፍን ምምሕያሽን ከምኡ ውን ሪፎርም ንክግበር እዩ ቀንዲ ሓሳብ ነይሩ። ብዘጋጣሚ ግን ናይ ጠቅላይ ሚኒስተር ኣብዪ ኣሕመድ ጉዳይ ግን ነቲ ዝነበረ ዕድል ብምጥቃም ናይ ባዕሉ ጠቅላይ ሚኒስትር ኣብዪ ኣሕመድ ናይ ባዕሉ ግሩፕ ብምፍጣር ነቲ ዝነበረ ለውጢ ጠሊፍዎ ማለት ይከኣል እዩ። ስለዚ እዚ ከም ምክንያት ኮይኑ ሕዚ ኣብዚ ሕዚ እዋን መንግስቲ ትግራይ እንታይ እዩ ዝብል ዘሎ ዋላት ምርጫ ንፅበዮ ዝነበርና እውን ንሓንሳብን ንኩሉ ግዜን ምርጫ ከምዘየለ እዩ ዝሕብር ዘሎ ሽም ምርጫ ዝበሃል ነገር የለን እዩ ዝብል ዘሎ ነዚ ህዝብን መንግስትን ትግራይ ድማ ዓፀፋ ተቃውሞ የስምዕን ይቃወም እዩ ዘሎ ዝብል እዩ ኣብቲ ደብዳቤ ዘሎ። ካብኡ ቀፂሉ እንታይ እዩ ዝብል እዚ ናይ ኢንተርናሽናል
community ኣብዚ ሕዚ እዋን ፀጥ ኢሉ እዩ ዘሎ ምንም ዓይነት ሪኣክሽን ይወስድን ዘሎ ይኹን ዳኣ እምበር ካብ መንግስቲ ትግራይ መፀዋዕታ ዝቐርብ ዘሎ ንኢትዮጵያ ይግባአና እዩ ኣብ ኢትዮጵያ ፖለቲካ ዝሳተፉ ኢንክሉዲንግ ብልፅግና ኣብቲ ጉዳይ ክርከብ ስለዚ ናይ ዝዓዲ እዚኣ ድማ ናይ ዲሞክራሲ ከይዲ ክቕፅል ከምቲ ዝነበሮ ክቕፅል ሕገ መንግስቲ እውን ክኽበርን ከምኡ እውን ናይቲ ዓዲ ሓድነት ክኽበር ዝብል ሓሳብ እዩ። ይኹን ዳኣ እምበር ብስጋቢ ሕዚ ግን መንግስቲ ኣብይ ኣሕመድ ወይ ድማ መንግስቲ ብልፅግና ምንም ዓይነት ዝገበሮ ነገር የለን። ስለዚ መንግስቲ ትግራይ እንታይ ስጉምቲ ወሲዱ ከም ዝፍለጥ ብኦክቶበር 6/2020 ኣብ ፌደራል ዝነጥፉ ዝነበሩ ሓይልታት ከም ዘለዎም እዮም ተሳሒቦም ወይ ድማ ተፀዊዖም እንደገና እውን ኣብቲ ኣብ ፌደራል ኣብ ተወከልቲ ኣብ ወከልቲ ህዝቢ ከምኡ እውን ኣብ ፌደሬሽን ምክር ቤት ከምኡ እውን ኣብ ሚኒስትራት ኣብ ጠቅላይ ሚኒስትር ምስ ፌደራል ኮይኖም ኣብ ጠቅላይ ሚኒስትር ዝሰርሑ ሽሞኛታት ሚኒስትራትን ተፀዊዖም ኣለዉ። ስለዚ እንታይ እዩ እቲ ዋና ትቀንዲ ህዝቢ ትግራይ ኣብዚ መንግስቲ እዚ ምንም ዓይነት ተሳትፎ ከምዘየብሉ እዩ። ምክንያቱም ኣብ ህዝቢ ትግራይ ዝወስዶም ዘሎ ጭካኔታትን ዝወስዶም ዘሎ ፀገማትን ኣብ ግምት ብምእታዊ ማለት እዩ። ይኹን ዳኣ እምበር መንግስቲ ትግራይ እንታይ እዩ ዝብል ዘሎ እቲ ናይ ሲቪል ሰርቪስ ወይ ድማ ናይ ሲቪል ሰርቪሳት ላይክ ከም መብራህቲ፣ ከም ቴሌ ከምኡ እውን ናይ ጠቅላላ ናይ መንግስቲ ናይ መንግስታዊ ስራሕ ኣጠቃላይ ከም ዘለዎ ክቕፅል ባጀት ናይ ምምሕላፍን ምቕባልን እውን ክቕፅል እዩ እቲ መፀዋዕታ ዝገብር ዘሎ ማለት እዩ። ይኹን ዳኣ እምበር መንግስቲ ኣብይ ኣሕመድ ግን ነዚ ብተፃራሪ ካብ ፌደራል ዝመፅእ በጀት ኣብ ምዕፀው ከምኡ እውን ጠቅላላ ናይ ፌደራል ትክልል ክረክቦ ዝግባእ ዝኮነ መንግስታዊ ሓይሊ ከምኡ እውን ናይ ኢንተርናሽናል ጠቅምታትን ብሙሉእ ዓፂዎ እዩ ዝርከብ ዘሎ። እንዲያውም ነዚ ነገር ንምግዳድ ንባዕሉ ንኮቪድን ኣንበጣን ከም ባዮሎጂካል መሳርያ ተጠቂሙ ንህዝቢ ትግራይ ኣብ ምጥቃዕ እዩ ዝርከብ ዘሎ። ህዝቢ ትግራይ ኣብዚ ሕዚ እዋን ሙሉእ ብምሉእ ሓይሉ ኣብ ኣንበም ሰንበት ኣክጓየ ኣብ ዝውዕለሉ ሰዓት ከምኡ እውን ብኮቪድ ናይ ኮቪድ መከላከሊ ተከልኪሉ ካልኦት ንዑ ዝኣመሰሉ ባጅታት ተዓፂኡ እዚ እውን ኣብ ሰብኣዊነት ዘምፀኦ ፀለውታ ቀሊል ነገር ኣይኮነን። ህዝቢ ኣብ ምፅናት ከምኡ ከዓ ህዝቢ ኣብ ምሽጋርን ኣብ ምጥማይን ኣብ ምሕማምን ብጣዕሚ ኣፀጋሚ ኩነታት ፈጢሩ ከም ዘሎ እዩ እቲ መግለፂ ዝሕብር ዘሎ። ስለዚ እዚኦምን ዝኣመሰሉን ካልኦት እውን ኣለው ሕዚ እውን እናቀፀለ እዩ ዝርከብ ዘሎ። ብሕልፊ ህዝቢ ትግራይ ክማረር ህዝቢ ትግራይ ክግለል ክድፋእ ብጣዕሚ ዝስራሐሉ ዘሎ። ስለዚ እዚ ህዝቢ ዓለም ኣብ ግምት ክእቱ ዶክተር ደብረ ፅዮንን መንግስቲ ትግራይን ንዓለም ሕብረተሰብ ኣመኸላኪቶም ኣለው ዝብል እቲ ዋና ታሽሙ ድሓር ናብቲ ዋና ዘድሊ እቲ ዋና መእሰሪ ኣብ ምንታይ እዩ ዝብል ድማ ኣብቲ ዝቅፅል ክቅፅል። ፅቡቅ ሕራይ፣ ፅቡቅ ብወገን መንግስቲ ኣይ ቲንክ እቲ ክግበር ዝግብኦ ትክክል እዩ። ፅራሕ ንግሆ እንታይ ክግበር እዩ ካ ንፈልጥዎ ነገር ተዘይ ሃለወና እቲ ሕዚ ተገይሩ ዝኒሄ ደረጅኡ ዝሓለወ ፍለጡልና እዮም ዝብል ዘለዉ
ድሕሪኡ ዝቕፅሉ ፀገማት ተተፈጢሮም ተጠየቕቲ መንግስቲ ትግራይ ወይ ድማ ህወሓት ክኸውን የብሉን ተጠያቂ ባዕሉን ባዕሉን ጥራሕ እዩ። ምክንያቱ ተሓዊ ዝፅሕራ ዘሎ ባዕሉ እዩ። ባጀት እንዳኸልከልካ ሽማግለ ይስደድን ዋትኤቨር ዲፈረንስስ ዊ ማይት ሃብ ቢትዊን ናይ ኣብይ ኣሕመድ መንግስትን ናይ ትግራይ መንግስትን ድሌት ኣፈላላይ ይሃልዎ እቲ ጉቡእ ክንረኽቦ ዝግብአና እንዳኸልከልካ ኣይኮነን። ንሱ ዝበኣሰ ሓዊ ዝፅሕርን ናብ ዘየድሊ ውጥረት እትዩ ብድሕሪኡ ንሃቱ ዕድመ እውን ምናልባት ናብ ምሕፃር ዘኺል እዩ። ናይ ዓለም ህዝቢ ይዕዘብ ኣሎ፣ ናይ ኢትዮጵያ ህዝቢ ይዕዘብ ኣሎ፣ እቲ መከላከያ ሰራዊት ባዕሉ ይዕዘብ ኣሎ። እዚ ኩሉ ናይ ባዕሎም ነናይ ባዕሉ ትዕዝብቲ ክወስድ እዩ። ምስ መን ክኸውን ከም ዘለዎ ባዕልኩ ስሚት መከላከያ ሰራዊት ምስ ከምዚ ዓይነት መሰለ ግፍዐኛ መንግስቲ እንተወጊኑ ፅባሕ ንግሆ እውን ነቲ መከላከያ ሰራዊት ከምዘይገድፎ ተካይድኡ ባዕሉ እዩ ዝሕብር። ምክንያቱ ብምቕታል ዝሰኸረ እንታብ ናይ ባዕሉ ህዝቢ ናይ ካልእ ጓና ህዝቢ ዝኣምን እንታብ ናይ ባዕሉ መንግስቲ ናይ ካልእ ጓና መንግስቲ ዝኣምን ብናይ ሻዕብያ ምክርን ብተፈላለዩ ዲክታተራትን ምክሪ ዝዓወረ ሜይንሊ ብሻዕብያ ናይ ብልፅግና ፓርቲ እዩ። ስለዚ እቲ መልእኽቲ ንሱ ኣብ ቦትኡ ዘሎ መልእኽቲ እዩ። ግን እዚ መልእኽቲ እዚ ሓሊፉ ግን ዝሰምዕ መንግስቲ ኢለ ኣነ እምነት የብለይን ዝሰምዕ ኣይኮነን። ኢንፋክት ከምዚ ደርሆስያ ሚሕምታ ስርዋ ዝፈትሕዋ ይመስላ እዩ እንዳኾነ ይመስለኒ ስቅ ብዝበልናዮ ቁፅሪ እቶም ሕጋዊ መገድታት ብተኸተልና ቁፅሪ ንሱ ድማ ኣብ ልዕሊና ቸቸ ክብለና መዓልታዊ ስርሑ ገይሩ ኣሎ። ኦፍኮርስ ኣብቲ ዝሓሸ ፖዚሽን ዘለና ንሕና ኢና ሳላ መንግስትና ካልእ ሕብረተሰብ በቲ ጠሚ በቲ መውት እዩ ዘሎ። ስለዚ ዝተፈለየ ፈልዩ ትሪት ዝገበሮ ህዝቢ ኣሎ ኢለ ኣምንን ይቀትል እዩ ዘሎ። እቶም ኣክሰስ ዘለዎም ሰባት ይቀትሎም ኣሎ። ንዓና ግን ኣክሰስ ክረክበልና ስለዘይከኣለ በታ ዝኽእላ ዝኽኣሉ ዳሜጅ ከፀሓልና ይፍትነ ኣሎ። ስለዚ ምናልባት እዚ ናይ መንግስቲ ትግራይ ናይ ኢንተርናሽናል ኮሚኒቲ ዝለኣኮ መልእኽቲ ምናልባት ተመሳሳሊ መልእኽቲ እውን ካብ ዝተፈላለያ ማሕበራት ናይ ትግራይ ኔትወርክ ዝኮና እውን ኣይ ቲንክ መልእኽቲ እዚ ተመሳሳሊ መልእኽቲ እንተዝለኣኽ ዝሓሸ ይመስለኒ። ምክንያቱ ሞር ፅዕንቶ እዩ ዘለዎ እቲ መልእኽቲ ንሱ መንግስቲ ጥራሕ ዘይኮነስ ህዝቢ ንሕና እውን ከም ህዝቢ ብፍላይ ኣብ ዲያስፖራ ንርከብ ኮሚኒቲ ነዚ መልእኽቲ እዚ ኣወንታዊ ድጋፍና ክንገልፅ ዝግብአና ይመስለኒ። በቲ ዝፅርዕዎ ቋንቋ እንተስ ብኦዲዮ እንተስ ብፅሑፍ ኣይ ቲንክ እቲ ኢንተርናሽናል ኮሚኒቲ ብዘ ዘለዎ ኮይኑ ዝወክሎ ይወክል ተጋራ ትግራዋይ ዝኮነን ነዚ ኣሃዳዊ መንግስቲ ዘይድግፈ ተሓሳስባ ዘለዎ ብምልኡ ነዚ ድጋፍ እዚ ብናይ ባዕሉ ወይ ኣይ ቲንክ ቶም ናይ ዓለም ለኸ ምሁራን ማሕበር ዝፀሓፉ መስለኒ ቅድም ክብል ናይ ሎሚ ሓደ ክልተ ሰሙን ኣከባቢ ይኸውን እና ሕዚ እውን ናይዚ መንግስቲ ዝሰደዶ ደብዳቤ መቐፀልታ ወይ ድማ ንሃቱ ድጋፍ ዝገልፅ ኣይ ቲንክ ናይ ኢንተርናሽናል ኮሚኒቲ ዝኾኑ ብተወነፈ ዝኾነ ኮይነ ዓይነት ወደቡ እንተስ ብልምዓት እንተስ ብንግዲ እንተስ ብምሁራን ዝተወደቡ ሓይልታት እንተልዮም ተወዲብካ ነዚ መልእኽቲ እዚ ድጋፍካ ምግላፅን ኣብ ዓለም ለኸ ማሕበረሰብ ፅዕንቶ ምሕዳርን ኣይ ቲንክ ዝበለፀ መማርፂ እዩ ክኸውን ኢለ እየ ኣነ እውን ዝኣምን። ምክንያቱ እዚ ነብሱ ዝፈቱ ጥራሕ መንግስቲ ብጀካ ንባዕሉ ንካልእ ሰብ ዘይሓስብ መንግስቲ ዋላውካ ምውዳቁ ዘይተርፎ እንተኾነ ምንም ፅርፅር ዝየብሉ እንተኾነ ግን እግረ መገዱ ተመላሊእዎ ዝኸይድ ትካልን ናይ ሰብ ሂወትን ሚኒማይዝ ምግባር ኣይ ቲንክ ኣገዳሲ ይመስለኒ። ኣም ሹር እቲ ትዕግስቲ ናይ መንግስቲ ትግራይ እውን ነዚታት ኣብ ግምት ዘእተወ ይመስለኒ። ምክንያቱ ዳሜጅ ሚኒማይዝ ምግባር ዳሜጅ ልሚት ምግባር ኣይ ቲንክ ኣገዳሲ እዩ። ስለዚ ናይ እቶም ኢንተርናሽናል ኮሚኒቲ ኢንተርቨንሽን እውን ነዚ ብዙሕ ከብሎ ምክኣለ ንሳቶም ይኣክለካ ሓዲኡ ግበር እንተኢሎሞ ምናልባት እምበር እኳ ዝሰምዕ ሰይመስለንን ፅቡቅ እንተዘይሰሚዑ ከም ጋዳፊ ኣብ ማእከል ኣዲስ ኣበባ እንተዘይሰሚዑ እንተሰምዕ እንተኮይኑ ከዓ ከምቶም ሃዲሞም ዝኸዱ
በዓል ኢድያሚን ሃይሃድ ማለት እዩና እዚ ከይዲ ንሪኦ ጉዳይ እዩ። ግን ሕዚ ግን ትሰዓቱን እዋን ዝሓለወ መልእኽቲ ናይ ህዝቢ ድጋፍ እውን የድልዮ እዩ ለእየ ዝኣምንና ናበካ ቀለም። እሺ ኣነለ ዶክተር፣ ያው ከምቲ ዝበልካዮ ኣይ ቲንክ ኣብ ሓደ ሓደ ቦታ ብዛዕባ እዚ ኩነታት ዘፍለጡ ዲያስፖራታት ዝረአኹ መሲሉኒ በዚ ኣብ ካናዳ ገጽ ብከዓ ኣብ ካናዳ ከምኡ ናብ ዝተፈላለየ ቦታ እዚ ምስሓሃብን ብሕልፊ ድማ ህዝቢ ትግራይ ዝግበር ዘሎ ብፌደራል ፀርጢ ፌደራል ብጣዕሚ ተኣሽሙ ይበለ ኣሎ ይረአ ኣሎ እና ተጀማሚሩ ኣሎ ክብል ደልየ እየ። ብከባቢና ድማ ከምኡ ዓይነት ነገራት ኣይ ቲንክ ኣብ ግምት እቲና ንቐፃሊ እንተንጥምቶ ዝሓሸ እዩ ዝመስለኒ። እንታይ እዩ እቲ ካብኡ ቀፂሉ ነቲ ትዋና መልእኽቱ ናይቲ ደብዳቤ እንታይ እዩ? ብሕልፊ ናይ ፌደራል ንሕና ብፌደራል ኣብ ፌደራል መንግስቲ እቲ ፌደራል ኮንስቲቱሽን እውን ክቅፅል ከም ዘለዎን እንደገና ካብ ፌደራል መንግስቲ ዝመፅእ በጀት ፈፂምካ ንምቆራፂልካ ምሕሳብ ብቀጥታ ምሳና ውግእ ከም ዝከፈተ ወይ ድማ ተመሳሳለየ ስጉምቲ ከም እንወስድ ዝብል እዩ ዘለዎ። ብጣዕሚ ዘክረረ ሓሳብ እዩ ዘሎ። ስለዚ ኩለን ኣብ ፌደራል ዝርከባ ጥቅማ ጥቅሚ እንተስ ካብ ኢንተርናሽናል ዝመፅእ እንተስ ካብቲ ዓዲ ዝወሃብ በጀት ብቀጥታ ኣብ ኢትዮጵያ ከም ካልኦት ክልላል ይብፅሓና እዩ። ብምንም ተኣምር ያ ክተርፍ የብሉን። እንተተሪፉ ግን ንዝውሰድ ስጉምቲ ተሓታቲ ኣብይ ኣሕመድን መንግስቱን እዮም ዝብል መሰጅ ኣለዎ ማለት እዩ። እቲ ዋና መእሰሪ ነዚ እንታይ እዩ መንግስቲ ትግራይ ዝብል ዘሎ፣ ኣብ ኢትዮጵያ ናይ ሕገ መንግስቲ ኣብ ፀገም ኣትዩ ኣሎ። ናይ ኢትዮጵያ ሕገ መንግስቲ ኣብ ፀገም እዩ ዘሎ። ምክንያቱም እንታይ እዩ እቲ ክራይሲስ ወይ ውድቀት ናይቲ ኩነታት መንግስቲ ኣብይ ኣሕመድ በብሓሙሽተ ዓመት ምርጫ ክግበር እናተገብኦ ነቲ ምርጫ ዘሊሉ ባዕሉ ምስ ብልፅግና ዝበሃሉ ግሩፕ ወይ ድማ ቡድን ኮይኑ ናብቲ ዝቅፅል ግዜ ኣመሓላለፉ ነቲ ዘመሓላለፎ ድማ ምትሕልላፉ ጥራሕ ኣይኮነን። ኢቨን ነቲ ዝተመሓላለፍ ድማ ኢንደፊኒት ገይሩ ይሓልፍዎ። ምንም በዚኣ መዓልቲ ምርጫ ክትግበር እያ ኢላ ዝብል ሓሳብ ወይ ድማ መርገፂ የለን። ስለዚ ምርጫ ዝበሃል ከምዘይህሉ ንባዕሉ እኳ ሕዚ እቲ 2021 ክግበር እዩ ዝበሃል ስጋብ ሕጂ ብስሩ ኣንፈት ወይ ድማ ምንም ጨና ናይ ምርጫ እውን የለን። ስለዚ ቅድሚቲ ምርጫ ካልኦት ነገራት ክፍፀሙ ስለዘለዎም ኣብቲ ካልኦት ንኣብነት ተቋምተ ምእሳር ዝተፈላለዩ ናይ ክልል መራሕቲ ምንባኣብ ምቅያር እንተተኻኢሉ ምእሳር ተተኻኢሉ ኣብ ምብራር ተተኻኢሉ ድማ ኣብ ምቅያር ንባዕላቶም ኣብ ምቅያር ናብ ብልፅግና ኣብ ምእታው እዩ ዝርከብ ዘሎ። ስለዚ ዲሞክራሲያዊ ዝኮነ ምርጫ ከምፅ እዩ። ኣብይ ኣሕመድ ያው ናይ ሰላም ሎሬት ናይ ሰላም ተሸላማይ ስለዝኮነ ሰላም ኣብ ኢትዮጵያ ከምፅ እዩ፣ ዲሞክራሲ ከንግስ እዩ። ካብቲ ዝነበረ ንእሽተይ ፀገማት ሪፎርም ገይሩ ንቅድሚት ከምፅ እዩ ተባሂሉ ብዓለም ለኸ ይኹን ብናይ ዓዲ ውሽጢ ይኹን ዓብይ ተቐባልነት ነይርዎ። እንደውም ንዝክር ንድሕር ኮይና መጀመርያ ኣብይ ኣሕመድ ክመፅእ ከሎ 90% ኢቨን ሞር ዳን ዳ ሰብ ይድግፎ ነይሩ። ድሓር ብዓመቱ 50% ኣብ ካልኣይ ዓመቱ ሕዚ ናብ 0% ይፅጋዕ ኣሎ ማለት እዩ። እቶም ዝድግፍዎ ናይ ኦሮሞ ማሕበረሰብ ውክለኩም እየ ዝብሎም ምንም ዓይነት ውክልነት ኣይሃብዎን።
ካልኦት ኢትዮጵያውያን እውን እቲ ዝነበሮም እምነት እንዳተጓሕጉሐ መፂኡ ኢትዮጵያ ኢኮኖሚ ይኹን ዲሞክራሲ ይኹን ብቅትለትን ብስደትን ብምፍንቃልን ብኩሉ ብፀገም ዝተባሃለ ብምሉኡ ዓሲሉ ዋያ ትርከብ ዘላ። ስለዚ ኢትዮጵያውያን ሕዚ ኣብዚ ሕዚ እዋን ምንም ዓይነት ደገፍ ከምዘይብሎም ርጉፅ እዩ። ኩላና መዓልታዊ ንርድኦ ጉዳይ እዩ ማለት እዩ። ስለዚ እንታይ እዩ ዝበሃል ዘሎ እቲ ናይ መጀመርያ ነጥቢ ጠቅላላ ኣብይ ኣሕመድ ናይ ትግራይ በጀት ተተንኪፍካ ፀገም ኣሎ። እቲ ፀገም ድማ ባዕልኻን ባዕልኻን ኢካ ትሽከሙ እዩ እቲ መልእኽቲ። እቲ ካልኣይ ድማ ያው ከምቲ ዓንተወይ ዝበልክዎ እቲ ካልኣይ ነጥቢ እንታይ እዩ ናይ ሕገ መንግስቲ ጥሕሰት እኒአ። ናይ ሕገ መንግስቲ ጥሕሰት ብኣብይ ኣሕመድ ይካየደ ኣሎ። ስለዚ እቲ ሕገ መንግስቲ ቅልውላው ኣትይዎ ኣሎ ማለት እዩ። ስለዚ ድሕር ቅልውላው ኣትይዎ ድማ መፍትሒ ክረክብ ስለ ዘለዎ ኣብዚ ሕዚ እዋን እንዳፀረየ ዝመፅእ ዘሎ በቲ ሓደ ገፅ ኣህዳውያን እኒኡ፣ በቲ ካልኣይ ገፅ ድማ ናይ ፌደራሊስት ሓይልታት እኒኦ ማለት እዩ። ስለዚ ኣብዝሓለፈ እዋን ፌደራሊስት ሓይልታት ዝበሃሉ መግለፂ ወፅኦ ነይሮም። ካብቲ መግለፂኦም ሓደ እንታይ እዩ መንግስቲ ኣብይ ኣሕመድ ወሲኹ ኣብ ኢትዮጵያ የእትወና እዩ ዝብሉ ናይ ፖለቲካ ሓይልታት ካልኦት እውን ሓዊስካ ናብ ዝርርብ ይመፃእ ዳሓር እቲ ዝኒአ ነገር ብዘረባ ይፈታሕ ዝብል እዩ። ስለዚ እዚ እውን መንግስቲ ትግራይ ብክቡር ዶክተር ደብረፅዮን ኣቢሉ ዝሓትት ዘሎ እንታይ እዩ እዚ ምእንተ ዲሞክራሲን ምእንተ ተዓዲ ከይቲ ከፋፈልን ዝብል መልእክቲ ዝሓዘ ኮይኑ ግን ድማ ምዝርራብ ክውሉ ኣለዎ ዲያሎግ ክውሉ ኣለዎ ዝብል እዩ። ቅድሚ ናብ ካሊእ እንተይ ተበፃሕና ዝብል እዩ። ስለዚ ካብ ትፅቢት ዝተገበረሎም ሓይልታት ኣለው። ካብኣቶም ሓደ ድማ ናይ ሕብረት ኣውሮፓ እዩ። ሕብረት ኣውሮፓ ከም እንፈልጦ ያው ኣብ ኣፍሪቃ ዝደልደለ ረክቢ እዩ ዘለዎ ብሕልፊ ምስ ኢትዮጵያ ብዙሓት መንገድታት ዝተፈላለያ ኣውሮፓውያን ሃገራት ብሓድነት ኣውሮፓ ወይ ድማ ብሕብረት ኣውሮፓ ቢለን ኣብ ኢትዮጵያ ናይ ኢኮኖሚ ሓገዝ ይገብራ እየን። ብዙሕ ፀብለልታ ዘርእያ እየን። ስለዚ መንግስቲ ትግራይ ሕብረት ኣውሮፓ ቆላሕታ ክገብረሉ እውን ኣገንዚቦ ኣሎ። እንታይ እዩ ሕዚ እቲ ዋና ክንደይ ግዜ ኢና ናብቲ ዋና ንሕና ናትና እዚ እቲ መልእኽቲ ኮይኑ ንሕና ንረኽቦ ኢንፎርሜሽንን በቲ ዝኒአ ኣካይዳን ክንደይ ግዜ ኢና ከምዚ እንዳበልና እንዳለምና ክንነብር ዝብል ሓደ ሓሳብ እውን እኒአ ተደጋጋሚ ዝኮነ። ብካልኣይ ድማ ናይ ወፃኢ ሃገራት ወይ ናይ ወፃኢ ድርጅታት ምስ ጥቅሞም ዝተተሓሓዘ እዩ። ኦፍኮርስ ግን ድማ ቀልጢፎም ኣይበፅሑልካን፣ ቅድሚኡ ግን ዳመጅ መውፅሒ ይተርፍን ማለት እዩ። ስለዚ እቲ ምፍላጡ ፅቡቅ እዩ። ነቲ ካልእ ጉዳያት ንክትገብር ፅቡቅ እዩ። ይኹን ዳኣ እምበር እቲ ክረአ ዝግብኦ እንታይ እዩ እቲ ተመጣጣኒ ዝኮነ ስጉምቲ ግን ካብ መንግስቲ ትግራይ ሕዚ እውን ትፅቢት እኒአ ማለት እዩ። እዚ እንድሕር ዘይኮይኑ እቶም ዳሜጃት ወይ ድማ እቲ ዝመፅእ ሓደጋታት እንዳቀፀለ ክኸይድ እዩ ማለት እዩ። ስለዚ ህዝቢ ትግራይ ኣብ መንግስቲ ትግራይ ዓሲሉ እዩ ዘሎ። መንግስቲ ትግራይ ድማ ብቑዕ ዝኮነ ቀፃልነት ዘለዎ ሮድማፕ ናይቲ ፀገማት መፍትሒ ክወስድ ኣለዎ ወይ ድማ ነቲ ዝመርሖ ህዝቢ ከርአ ኣለዎ ዝብል ግምት እዩ ዘለኒ። በዚ መልክዕ እንተኮይኑ ጥራሕ እዩ ናይ ኢንተርናሽናል ሓይልታት እውን ክሕግዙና ዝኽእሉ። ትክክል እዩ። መንግስቲ ትግራይን ብሕልፊ ህዝባዊ ወያነ ሓርነት ትግራይ
ንኣብይ ኣሕመድ ካብ ደዋን ጀሚሩ ብደንቢ ኣቲር ሒዙ ሕዚ ናይ መወዳእታ ክልል ዝነበረት እውን ክልል ኣምሓራ እያ እንዳም ሰልፊ ውፅኡ ይትውፅኡ ብዙሓት ይእሰሩን ብዙሓት መሳርዒኦም ይሕደጉን ከም ዘለዉ ሓደሓደ መረዳእታ የርድእ ኣሎ። ስለዚ መንግስቲ ትግራይ ቃልሲ ናይ ብሕልፊ ናይ ቲፒኤልኤፍ ቃልሲ ካብ ከምቲ ዓንቶይ ዝበልክዎ ካብ 100% ናብ 0% ኣውሪድዎ ኣሎ ማለት እዩ። ስለዚ እዚ እውን ሓደ ዓብዪ ቃልሲ እዩ። ይኹን ዳኣ እምበር ተመጣጣኒ ዝኾነ ድማ ቅድሚ ዳሜጅ ወይ ድማ ቅድሚ ጉድኣት ምውፅዑ ቀፃሊ ዝኾነ ስጉምቲ ምውሳድ ኣድላይ ዝብል እምነት እዩ ዘለኒ። ናባኸ ደውተር ታንኪዩ ቀደም ብትክክል ንሱ እዩ እቲ መፍትሒ ክኸውን ዝኽእል ግን መፍትሒ ክኸውን እዩ ቴዎሬቲካሊ ስፒኪንግ መፍትሒ እንድዩ ኢንተርናሽናል ኮሚኒቲ ኢንተርቪን ክገብሩ እንተለዉ መፍትሒ እዩ። ከመይ ገረም እዮም ኢንተርቪን ዝገብሩ ግን እቲ መገዱ ዳርጋ ዋን ሳይድ እዩ ዝኒሄ እቲ ሓደ ሳይድ ዓለም ለኸ ኢንተርቨንሽን እትዮም ኣትዮም እቲ ነገራት ፍትሕዎ ይደሊ እቲ ሓደ ሳይድ ድማ ዓይኑን እዝኑን ጥፋፊኑ እሶ ኢሉ ብግምት እንዳኸደ ዓዲ ክመርሕ ዝደሊ ድማ እኒሄ እዚ ሓቢሮ ይተዓረቕን። ስለዚ ከምቲ ዓንተ ወይ ዝበልክዎ እቲ ናይቱ ኢንተርናሽናል ኮሚቲ ኢንተርቨንሽን ምሕታት ግቡእ እዩ ትኽክለኛ እዩ ንህዝቢ ሓልዮት ዘለዎ መንግስቲ ብህዝቡ ዝቁርቆር መንግስቲ እዩ ነዚ ዓይነት ዝሕቶ ዝሓትት እንተ ከኣትዋ እንተኮይኖም ንሶም እዮም ሕዚ እውን ኣትዮም ፈትሕዋ ዝኽእሉ ወይ ድማ ሓዲኡ መልሲ ከምፅ ዝኽእሉ ኣብ ኢትዮጵያ ዝነብር ዝኾነ ይኹን ኣካል ግን ነዚ ነገር እዚ ክፈትሖ እዩ ዝብል እምነት የብለይን። ኣም ሶሪቲሰይ ካብ ሕሉፍ ታሪክ ክንወስድ እንተኮይና ካብ ኣዲስ ኣበባ ብሽምግልና መልክዕ ዝለኣኹ ሰባት ናፃ ኣይኮኑን። ዋላ ኳቶም ሰባት ናይ ባዕሎም ኢንተግሪቲ እንተሃለዎም ናፃ ኮይኖም ግን ኣይኸዱ ክዱ ተባሂሎም ንሱ ስለዝፈቅደሎም እዮም ዝኸዱ። ምክንያቱ ንሱ ተዘይፈቂድሎም ኣብ ሃይማኖት ጣልቃይ ኣቱ ኣብ ዝተፈላለዩ ትካላት ጣልቃይኣቶም ነጋዶ ጣልቃይኣት ኩሉ ኢቱ ስለሰብኣዩ እዚ ማንም ሰብ እንታብኡ ናፃ ኮይኑ ዝንቀሳቀስ ኣካል የለን ኣብ ኣዲስ ኣበባ ስርዓት። ስለዚ ካብ ኣዲስ ኣበባ ተላኢኹ ነዚ ነገር እዚ ክፈትሕ እዩ ዝበሃል እምነት የብለይን። ኢንፋክት ኣብዚ ግዜኦም እንተዘየጥፍኡ ተምናና መንግስቲ እውን እየ ኣነ ዝላቦ ብኣዲስ ኣበባ ተላኢኹ ዝመፅእ ሓይሊ ዌስት ኦፍ ታይም እንታይ ሒዙ ከም ዝመፅ እውን ክንፈልጦ ስለዘይንኽእል ዋላ እኳ እቲ መንግስትና እኩል ምጥንቃቐ ይገብር ተሃለወ ብዝኾነ መልክዑ ግን ካብ ቅንዕና ኣንግል ተወጊሶም ኣይኮኑ ዝመፁ እንቲ ዝበልክዎ እቶም ሰባት ብውልቆም እንትትወስዶም ከለካ ሕሙማት ዘይኮኑ ይኽእሉ እዮም ግን ፅዕንቶ ይሓድረሎም እዩ ዘሎ ብተይሎም እንታይ ከም ትፀንሖም ስለዝፈልጡ ዋላ እንተይ ኣምኑላ ተገዲዶም ክኸዱ እዮም። ምክንያቱ ንሰላም ኺዱ ዕረቁ ስለዝብሎም ንሰላም ዳኣ ከመይ ገሮም ከኣብዩ ክኸዱ እዮም። ብድሕሪኡ ዘሎ ናይ ኣብይ ኣሕመድ ግን ግዜ ክገዝእ እንትደሊ እንተሎ ኣቴንሽን ዳይቨርት ክገብር እንትደሊ እንተሎ ሰላሕታ ሰላሕ እንዳበለ ስርሑ ክገብር እንትደሊ እንተሎ እዩ ናይ ዕርቅን ናይ ሰላም ዘምፅእ ሪኢካዮ እንታይ ገይሩ ንደብረ ፅዮን ሓግዝዎ ይብልቀኒ ድሕሪኡ ክንታይ ኢሉ ንሪኦ ዘለና እዩ። ስለዚ ሰብኣይ እዚ ብዝኾነ ይኹን መልክዑ ምስ እዚ ኣብ ነጎሽሽን ቴብል ኣቲኻ ክብፃሕ ዝኽእል መደምደምታ ኣለዩ ኣምን እቶም ኢንተርቪን ዝገብሩ ናይ ኢንተርናሽናል ኮሚኒቲ እውን ከመይ ገሩ ክለግስ ከም ዘለዎ እዮም ከዋግዕዎ እምበር ወይ ድማ ንሕና ከመይ ገርና ዓድናን መይትናን ንሕዝ ይውን ሓደ መፍትሒና ዓላ ከም ተጋርቡ እንዳደመና ክንነብር ናይ ግድን ኣይኮነን ምስ ኢትዮጵያ። ምክንያቱ እዚ ነገር እዚ ብዙሕ ዋጋ ክፊሉና እዩ እታ ኣብዚ ንላዕሊ ዋጋ ክንከፍለላ ትኽእል ዓዲ እየ ኢለየ ኣነ ኢትዮጵያውነትና ማዕረ ተጠቀምትን ማዕረ ድማ ተረባሕትን እትንከውን ተለና እምበር ንሕና ንጭፍጨፈላ ካልኦት ዝዕንድርላ ኢትዮጵያ ንዓና ኩሉሻዕ ክሳራ እያ ተብፅሓልና። ስለዚ እዚ ሰብኣይ እዚ እንድሕር ብሰላም ክወርድ ክኢሉ ሞ ከም ሃገሩ ኣብ ምርጫ ክወዳደር እየ እንተኢሉ ወልአንድጉድ ንሳኣያ እውን ክትከም ዘለዋ እታ ኮር ናይታ ወግዒ ኢንተርናሽናል ኮሚኒቲ እዙታት እዮም ክርእዩ ዝኾኑ ኢለ ተስፋ ዝገብር ካብኡ ወፃኢ ካል መፍትሒ ኣሎ ኢለ ስለዚ ይሓስብ እዩ። ምክንያቱ ኩለንተን መገዲ ዕፅዋት እየን ናይ ትግራይ መንግስቲ ኣብ ሕገ መንግስቲ ዙርያ ድርድር ይገብር ትርኢ ዝነ ኔጎሽሽን ኣራውንድ ዚ ኮንስቲቱሽን ኮንስቲቱሽን ድማ ናፍታ ጥቃ ክቀርብ ድማ ይደልን እዩ። ስለዚ ክልተ ተፀራርቲ ኣረኣያ ዝሓዙ ሓይልታት እዮም እኒሄው ኣብ ኢትዮጵያ ተመለው ዝበሃሉ ናይ ፖለቲካ ሰውነት ዘለዎም ከምቲ ዝበልካ ይዓንተዎ ናይ ብልፅግና ፓርትን ሕወሓትን እዮም እዚኦም እዮም ቶም ኣለው ዝበሃሉ ሰውነት ዘለዎም ናይ ፖለቲካ ኣካላት። ናይ ብልፅግና ፓርቲ ብሓይሉ ኣብቲ ቤተ መንግስቲ ኮፍ ስለዝበለ እምበር ቦክቢኹ እዩ ኒ
مسحوحات يترفد خوادادر بحلمون مسحوحات معرق مصيغ اللي تقلهم بتكبر قندما اتو محاورات ناي فاينانس ناي تعنا ناي حرشان ناي كله بيروتات بإيدو حيزو تزيب العقوص يفسسن روز عينتو دامج كمسح يغلي كسر حيزي يغل مبر ندامج ممسا قليلي حدا نقر نمفراس كو it's not difficult كسر حيزي يخبي نمبر كهانسا يغلن هزبغ حقزا يغلن مقتالن مفراسن قن it's easy حدا كم بلسقنا مثلا حلفنا زي سمعو أكال ذيتات كله ايزي يو سلازي حزيز قبر زلا مفراسيو حزيز قبر زلا مس حدا يخسر بوليتيكانيا خوينكا دام دام مباليو ايروبلاننا بازداغاجنا تادراتنا باقربنا دابل كاز قبر ناي لومودنا عايش عبيا يخسر ناي بوليتيكا تحساس با انهي نسوي كم صاحبكم زقل نري اقودايو كساعد غنا زغن قن تصبونا تنحنا تامريتنا سنزر يبلنا بعد ما بيدنا ايا تقرايا بيدنا ايا كلها بإذن الله ما نتفكر نتفكر زي قربوا هذا زي قربوا دحر دحر نتاعش من يروى إسحاق صيلو دحر أبي أحمد دحر تاو كل الزبل بتفكر وإذا يدرادر وإذا ما كالي ما تلي ورد ما مارس إذا يقرأ تاي كل التيم صار سلذي زيتهم زخسر يوم زخسر بوليتيكيا كل شع مسأخون دار تفكر عقم زلوا بوليتيكيا مسأخون لي فكر ما كلا كاسرة وتجند على كل المخل بفلاي بفلاي تبت قرأت إنها مكالكة سراويت أقوى من كل سجيرو يوم أبكالي بوتاد هالي وناي رقص إني أيه بتما بلع زلوا خم بعد جولان أدم زمسلو بقرش إذا تجزؤ زملوا كل يوم نساتهم دونن و نساتهم كم دليل تم بحدا وقت كشكر كرو زغلو ناي مكالكة سراويت تزل دنيرو by now something would have happened أيه أقول زيتات كله ناي عقم قدام كونه من قبرك على تزغل أنت تزغل زلوا رعين سلازي يزي كم زلو خينو اتساقم حزي كاب امحراون بولدز خونا دوسي سمع لو ابن مس عديبا عبي كفتاتي زنهي دارقا سلامة وصلفن خي وصوون زخل كالوام كوناتاتي سمع زلو ابهار دار سلازي سيف زبها البوتا ايتيبيا نبعالتم تمرحتينا زولو بعالتم اسقان تورنا اديسا باي حدرو قلص قلص ناول البحر داري وعلو كم زي ناول يوم عد زم حدر زلو سلازي there is no safe place except at this at the moment for all political leaders in بلسقنا تا سيف تبهالي هذا ناعاتم عدسابا كل سيف يكون ناعاتم there must be somewhere وزفعاتو اللهم قربار تطليف تبت منقستي اتوا من تليمبر نساتم بسلام وصيم بسلام ذا اطولا اتيبيا عدسابا اللاني ترفنو نخالي نعمون نتاش ما يخوينا تبدأ رمز يخوينا نتي تبي حزي. so I think زمان قصدي نايجزي يقول ده تزي كوينو مخابر يترف. his days are counting down. ترفوا الله ويلي حسبن. whether with the intervention of the international community or without. سلزي زيتات بجمد توا كايدا أيو زخير زول مثلا حزي. كابزي مودة أتاعنا I think إسرحنا أنا قارسي أبنا نحنا خم تجارو زقبر زلوا ناي أمت أورار حجزن كم أون تب تجري زقبر زلوا ناي بس أمت أب كل خان فرحن قارسي أبلون I think ناي مكلا خان سراوي أون تعمي outstanding وأنا سرح يسرح له أب تجري زين وعلو حمام رأسي أبي أحمد مكلا خان سراوي كوجا الناس بيز نمرة خلي يزحجزنا اللي تأريان ناي زلوا مكلا خان سراوي ناي أب تجري الدنيا سمين إذا سلازي كم أبي أحمد مثلا إذا خسر بوليتيكيا على من ليلة حصلنا أنا كذي وزير نا إنترناشونال كوميتي إنترفيل قبره وعي قبره تقرأي من قصتي قبره زقبوه غير الله بروح إذا مثلا I think أصل كم رأي زحش مثلا نا بوجنا يزي أخبر زقبوه قال لنا واحد Thank you دكتور طعمي غير كجلس كاي أحد بتخكل تي هزلو أبي أحمد سي نفسهم قلنا متصيص بسماع معي زي القمت طعمة تجمعي مهنياتهم كديوان جميرون نتجارو كتعلم نتجارو خاسر نتجارو كبرر خم أون شم كوتسيو تانية حزون زلوا تقلل لا حيلو بتطب زقبل يكونن بتطب زقبل نزو تجريس كم زوي زقبل يكونن سلازي أزيك شاب بشمق للناس كسامة معي قبل أنون من عينة غير اللين مهنياتهم تغير كل سلزيك وأنا معك
ስለዚ እቲ ቀንዲ እንታይ ክኸውን ግን ዘለዎ መንግስቲ ኢትዮጵያ ንህዝቢ ትግራይ ክደራደር እዩሉ ሕዚ እውን ናይ ሃይማኖት መልእክተኛታት የብለ ኣሎ። እዚ ግን ምንም ዓይነት ተቐባልነት የብሉን። ምክንያቱ ብዙሕ ግዜ ከም መፃወቲ ወይ ድማ ከም ሓደ ሚንስ ናቱ ናይ መሳርሒ ሚንስ እዩ ናይ መንገዲ ሚንስ እዩ እምበር ናይ ግዜ መጥቀሚ እምበር ምንም ዓይነት ካብ ኣብይ ኣሕመድ ዝገብሮ ዘሎ ናይ ሰሜን እዝ ዘፍሪሱ ኣዲስ ኣበባን ባህርዳርን እንዳበለ በዚ ሽማግለ ማለት ናይ ቆልዓ ስራሕ ክኸውን ዘለዎ ማለት እዩ። ስለዚ ሕዚ እቲ ናይ ትግራይ መንግስትን ዓለም ለኸ መንግስትታትን ድርጅታትን ምፍላጥ ፅቡቅ ኮይኑ እንዳሃለዋ ግን ከምዝመስለኒ ክልተ ምርጫ ጥራሕ እዩ ዘለዎ። ሕዚ ናይ ህዝቢ ትግራይ ክልተ ምርጫ ጥራሕ እዩ ዘለዎ። ሓደ ንኣብይ ኣሕመድ ምስዓር ድሓር ከም ድሌቱ ማለት ትግራይ እንተስ ከም ዓዲ ኮይና እንተስ ከም ክልል ኮይና ብፌደራል ተሓቂፋ ምቁፀል እዩ። እንተዘይኮኑ ግን እቲ ዘሎ ሕጂ ክስታይ ኣየድልየና ዝብለ ተሓሳስባት ሃልዩ ድማ መንግስቲ ኣብይ ኣሕመድ ወይ ኣብይ ኣሕመድ ባዕሉ እናገበለ ስለ ዝመፁ ዘሎ ቅድሚ ምግባሉ እቲ ዘሎ ናይ መጨረሻ ኣቋም ኖ ዝብል ኣቋም ምስጓም እዩ እቲ ዝሓሸ ክኸውን ማለት እዩ። ስለዚ ኩሉ ግዜ ኣይ ቲንክ ቲ ፒኤልኤፍ ብዙሕ ግዜ ብውሕልላ ብግዜን ብትዕግስትን ስጋብ ሕዚ ዝሓለፈ ክልተ ዓመትን ፈርዓን ኮይና እኒ ደም ይፈሰሰ ነብ ትግራይና ደም ዘይምፍሳሱ ድማ ኩሉ ሰብ ዝኮነ ኩሉ ተከቢሩላ ከምቲ ብዓፎም ዝብልዎ ትግሬ ዘረኛ ትግሬ እንደዚ ዝብልዎ ኣይኮነን። ኣብ ትግራይ ሓደ ሰብ ብዘርእነቱ ኣይፅረፍ፣ ኣይእሰር፣ ኣይክተር። ሰብ ኮይኑ ኣምሓራ ይኹን ኦሮሞ ይኹን ኣፋር ይኹን ካልእ ይኹን ትግራዋይ ይኹን ኩናማ ይኹን ኩሉ ብማዕረ ዝነብረሉን ዝትንፍሰሉን ኮይኑ እዩ ዝኒአ ክልልና ማለት እዩ። መዓልትን ክልተ መዓልቲ ኣይኮነን ክልተ ዓመትን ፈርዓን ማለት ኣብ ኢትዮጵያ ዝፈሰሰ ደም ክሕሰብ ከሎ ብጣዕሚ ብዙሕ እዩ ማለት እዩ። ስለዚ እቲ ዘለና ኣማራፂ ሕዚ እውን ኣብ ናይ ሰሜን ምስ ሰሜን እዝ ዘሎ ተተኻኢሉ ብዲፕሎማሲ ተኻኢሉ ድማ ኣይ ቲንክ ብዙሓት ፈላጣት ናይ ጦር ፈላጣት ኣለዎ ትግራይ ብዙሓት ናይ ፖለቲካ ፈላጣት እውን ኣለው። ከምኡውን ባዕሉ ቲ ፒኤልኤፍ ብዙሕ ኣብ ወታደራውን ፖለቲካውን ኢኮኖሚውን ዝፀንሐ ውድብ ብዙሕ ልምዲ ዘለዎ ስለዝኮነ እዚ ኩሉ ብቀሊሉ ይርታዕ ኢለ ኣይግምትን። ህዝቢ ትግራይ እውን ከምኡ ትፅቢት የብሉን። ስለዚ ውሕልል ዝኮነ ስራሕቲ መፅእ ዝብል ግምት ዘለኒ። ካብዚ ብምቕፃል እቲ ቀንዲ ንህዝቢ ትግራይ ብሕልፊ ድማ ንመንግስቲ ትግራይ ድማ ብደንቢ ገይሩ ክንኩልዖን ክንሕግዞን ዝግባእ እንታይ እዩ? ኣብቲ ሕዚ ዝኒአ ወፍሪ ኣብ ናይ ኣንበጣ ይኹን ኣብ ናይ ኮቪድ-19 ኩል ግዜ ዘለና ሓድነት ምስ ህዝቢ ትግራይ ብዘይ ምስልቻው ክንገልፀሉ ክንክእል ኣለና። እንተስ ብገንዘብ፣ እንተስ ብሞራል፣ እንተስ ብድምፂ ብኩሉ ንህዝቢ ትግራይ ክንዓስለሉ ክንክእል ኣለና። ሳላ ሓድነት ህዝቢ ትግራይ ኣብዚ ሕዚ እዋን ኣብዝሓሸ ኢና ዝኒአና። ይኹን ዳኣ እምበር ፀገም ናይ ተፈጥሮ ወይ ድማ ፀገም ናይ ተፈጥሮን ፀገም ናይ ሰብን ግን ካብ ትግራይ ርእሲ ክለግሰ ይከኣለ ሕዚ እውን ይውስኽ እዩ ዘሎ። ኣባና ጥራሕ እውን ከይኮነስ ኣብ ጠቕላላ ኢትዮጵያ ዝመፀ እዩ፣ ኣንበጣ ኣብ ኢትዮጵያ ዝመፀ እዩ፣ ኮቪድ እውን ኣብ ኢትዮጵያ ዝመፀ እዩ። እቲ ፀገም እውን ትክክል እዩ። ንዕና ካብ መጀመርኡ ጀሚርና ንኣብይ ኣሕመድ ብውሕልልና
ክንቅቦ ላይ ከኣልናን ናይ መደመር ፍልስፍና እውን ክንቅቦ ላይ ከኣልናን ማለት ከም ህዝቢ ሓደ እዚ ሰብኣይ እውን ጠቕላላ ፕሪንስፕሉ ኣብ ሓሰት ናብ ምድንጋርን ዝተመርኮዘ ስለዝኾነ ህዝቢ ትግራይ ድማ መደናገርን ሓሳውን ብዙሕ ግዜ ናይ ምኽታል ልምዲ የብሉን። ታሪክ እውን ብከምኡ ዝምስክር ወይ ዝሓለፈ ኣይኮነን። ነዚኡ ድማ እቲ ናይ ትግራዋይ ባህሊ ብደንቢ ኣሲሩ ሒዙ ንኣብይ ኣሕመድ ገና ኣብ መጀመርያ መዓልቲ ሓንቲ መዓልቲ እዩ ትግራይ ከም ጠቅላይ ሚኒስተር ኮይኑ ጎብኒዋ ማለት እዩ። ብድሕሪኡ ግን ብርሕቐት ከም ካልኦት እዩ ዝፈልጣ። ስለዚ እንዳውም ዲያስፖራ እዩ ትግራይ ማለት ይከኣል እዩ። ምንም ዝገበሮ ነገር ዋላ ሓንቲ ነገር የለን። ስለዚ ዝወስዶ ዘሎ ኣቋም እውን ካብዚ ተበጊሱ ክኸውን ስለዝኽእል ብሕልፊ ድማ ሕዚ ንሱ ምርጫ ዝበሃል ኣድላይ ኮነን ዝብል ኢሳያስ ኣፈወርቂ ተመሓዝዩ ኣብዘይ ዓቕሙን ሽርሒ ምስ ተጋሩ ንተጋሩ ንምጥቃዕ ኣብ ዝገብሮ ምፍሕፋሕ ይጠቕመኒ እዩ ኢሉ ኢሳያስ ኣፈወርቂ ብሓደ ምኳኑ ንባዕሉ ናብ መቃብር ቀልጢፉ ዝሰዶ እምበር ዝገድፎ ከምዘይኮነ እዩ። ስጋብ ሕዚ እውን ዝፍለጥ ነገር የለን። ጥራሕ መፃኹ ከድኩ እንተዘይኮይኑስ ካብ ዕርቂ ተፈጢሩ ዝበሃል ሓደ ዓመት እኳ ሓሊፉ እኒአ ሓንቲ ተጨባጢ ነገር ኣይተረኣየን። እዚኣ እያ ትበሃል ኣብ ሰላም ይኹን ኣብ ኢኮኖሚ ይኹን ኣብ ዲሞክራሲ ይኹን ኣብ ዲፕሎማሲ ይኹን ምንም ዝተረኣየ ነገር የለን። ምክንያቱም ኣብ ኤርትራ ናይ ዲሞክራሲ ይኹን ናይ ኢኮኖሚ ኣጀንዳ የለን፣ ናይ ምንቅስቃስ ኣጀንዳ የለን። ስለዚ ኣብ ኢትዮጵያ ዝነበረ ኣጀንዳ ናይ ምንቅስቃስ ድማ ይኸው ብኣብይ ኣሕመድ ሕዚ ይጠፈአሎ ይድፈነሎ ማለት እዩ። እንዳተደፈነ እውን መፅኡ ኢኮኖሚ ናይ ተዓዱ እውን ኣብ ዝተሓተን ኣብ ዝሕዝን ደረጃ እዩ በፂሑ ዘሎ። ስለዚ እዚ ኢልካ ንምቅፃል ድማ ኣብይ ኣሕመድ ብዙ መዓልቲ ይስጉም እዩ ዝብል ግምት የለን እዩ። ሶ ደብዳቤ ዝተላእኸ እውን ትክክለኛን ግዜኡ ዝሓለወን እዩ። ይኹን ዳኣ እምበር ዲያስፖራ ግን ነዘው ዝኒአ ተጠቂምና ድምፂ ክንኮኖም ክንክእል ኣለና። ምክንያቱም ንሕና ኣብዚ ኣምባሳደር እቲና ኩላና ትግራዋይ ዲያስፖራ ንትግራይ ኣብ ዝሕዚ እዋን ኣምባሳደር ኢሉ እየ ዝግምት የቕኒለይ ዶክተር ነባ። ታንኪዩ ቀለም። ኣይ ቲንክ ኦልሞስት ኩሉ ገሊፅካዮ ኢኻ። ሕዚ ናብ መጠቕላላ ገፅና ክንከይድ፣ ቅድሚኡ ግን ያው ከምቲ ዝበልካዮ ሕዚ እውን ደጊመ ነቲ ኣብ ኢንተርናሽናል ከተ ዓድታት ዝነብር ትግራዋይ ናይ ባዕሉ ግደ ክፃወት ኣለዎ፣ ቃልሲ ክቅፅል ኣለዎ፣ ተበራታት ክቅፅል ኣለዎ። ንመንግስቲ ጥራሕ ዝግደፍ ቃልሲ ኣይኮነን። ብኩሎ መዳዩ ፖለቲካሊ፣ ኢኮኖሚካሊ፣ ሶሻሊ ቃልሲ ከድልዮ እዩ። ነዚ ኩሉ ኣብ ቅድሜና ተገቲሩ ዝኒሀ። ምክንያቱ ዋላ እኳ ፖለቲካዊ ቁሞና ናይ መንግስቲ ትግራይ ዝሓሸ እንተሃለወ ጠባዊ ቁመናና ግን ብሰንኪ ተፈጥሮዊ ፀገማት ፈተና ይበዝሐና እዩ ዘሎ። ስለዚ ነዚ ድማ ገንዘብ ብምውፃኢና ክንሳገሩ ንኽእል። ስለዚ ናብቱ ናይ ኣንበጣ ውራር ዝዋፃእ ዘሎ ናይ ካልኣይ ዙር ገንዘብ ምውፃእ ተኣትዮ ኣሎ። ከምዚ ኩላኩም ትፈልጥዎ ቅድሚ ሕዚ ተዋፀአ ገንዘብ ብቀጥታ ናብቲ ደቡብ ዞባ ደቡብ ተላኢኮ ኣሎ። 1,250,000 ዝኸውን ካብ ዩኬ ተላኢኮ ኣሎ። ተረፈ ገንዘብ እውን ኣሎ ዝተረፈ፣ ግን ንሱ ናብቲ ካልኣይ ዙር ገንዘብ ተሓዊሱ ምስቲ ሕዚ ዝዋፃእ ገንዘብ ሓቢርካ ድማ ናብቲ ናይ ትግራይ ሕርሻ ቢሮ ክልኣኽሞ። ናይ ትግራይ ሕርሻ ቢሮ ድማ ማዕረ ናብተን ዝጠቃዓ ክልላ ቦታታት ሕዚ ካብ ደቡብ ዞባ ሓሊፉ ናብ ማእከል ትግራይ ገፅ እውን ይኸይድ ስለ ዘሎ እዚ ናይ ኣንበጣ ወራር ዘምፅኦ በሰላ ንክንደይ ሰብ ከጥቅዕ ከም ዝኽእል ትክክለኛ ሓበሬታ ክህልዎ ዝኽእል እቲ ናይ ትግራይ ሕርሻ ቢሮ እዩ። ስለዚ እዚ ገንዘብ ብቐጥታ ብኢንተርናሽናል ብትዲ ኢንተርናሽናል ቢሮና ብሕርሻ ቢሮ ትግራይ ክሓልፍ እዩ። ሕርሻ ቢሮ ትግራይ ድማ ንዝምልከቶ ኣካል በቲ ከከምድላይነቱ ከከፋፍሎ እዩ። ስለዚ እዚ ፀገም እዚ በሰልኡ ገና ይጅምር እዩ ዘሎ። ዊ ኣር ኦንሊ ሰይንግ ዲስ እቲ ፖለቲካዊ ፀገማት ተፋጢጥናዮ ዝኒና ምስ ናይ ኣዲስ ኣበባ ብልፅግና ናይ ፖለቲካ ናይ ኢኮኖሚ ማህሰይቲ እንተየምፀአ ክእለ እዩ
ዝብል ኣሳምሽን ሒዝና ኢና ንዛረብ ዘለና ናይ ኣንበጣ ወራርን ናይ ኮሮና ፀገምን ዘምፅኦ ናይ ኢኮኖሚ ፀገም ኢና ነውግዕ ዘለና ሶፋር እዚ ኣብ ክልተና ተፈትወጢሩ ዝንተፈጢሩ ኒ ምውጣጥን ኣብዪ ኣሕመድ ብዝኾነ ዓቕሚ ንዓና ክወግእን ከጥፍዕን ዝሓልሞ ዘሎ ሕልሚ ዋላኳ እንተዘይፈሰሰዶ እዛ ዓይነቱ ከብፅሖ ዝኽእል ፀገም ዊዶኖ ኤግዛክትሊ ኣቶ ሞመንት ባጀስ ንባዕሉ እንተዘይተለቂቁ እዞም ዘምፅሑ ናይ ኢኮኖሚ ማሕሰያ ቀሊለ ኣይክኸውንን ሰው እዚኦም በቲ ሕዚ ዘለዎ እኳ ጥራሕ ከምዘረርቲ ኮይና ስምዓት ናይ ገንዘብ ሓገዝ ዘድልየሉ ኩነታት እያ ትርከብ ዘለና ትግራይ ስለዚ እዚ ዘለና እያ ኮይና ነቲ ካልኣይ ዙር ዝግበር ዘሎ ናይ ፋንድሬዚንግ ምንቅስቃስ ኩላህ ናፍቲ ጎና ዓሲልና ክነዋፅእ ከም ዘለና እየ ክላቦ ዝደሊ ምናልባት ሓበሬታ ዘይብልኩም ተልኹም ኣብቲ ግሩፕ ናይ ኣብ ትግራይ ዩኬ ናይ ግሩፓት ናይ መኸተ ትግራይ ዝብል ግሩፕ ናይ ትዲኤ ዩኬ ግሩፕ ኣሎ ሕዚ እቲ ካልኣይ ዙር ብቐጥታ ኣብ ናይ ቲዲኤ ዩኬ ኣካውንት ኣቱ እዩ ተገይሩ ዘሎ ምክንያቱ እቲ ገንዘብ ክበዝሕ ስለዝኽእል ሕጋዊ ሕቶታት ተመፁ ሕጋዊ መልሲ ክህብ ዝኽእል ኣካል ቲዲኤ ዩኬ ስለዝኾነ ሞ ዓላም እውን ብቐጥታ ነዚ ከምዚ ዓይነት ክራይሲስ ስለዝምልከቶ እቲ ገንዘብ ተኣኪቡ ብዘይ ምንም ስኽፍታ ብቐጥታ ናፍቲ ዝምልከቶ ኣካል ክለኣኽ ስለዝኽእል እዚ ተሓሳቢ ብምግባር እቲ ኣካውንት ናይ ቲዲኤ ዩኬ ንምጥቃም እዩ ተወሲኑ ዘሎ ዋላኳቲ ናይ መኸተቲም ከም ዘለዎ ኣሎ እቲ ኣካውንት ጥራሕ እዩ ናይ ዲኤ ዩኬ ተገርሶ ሕዚ ናይ ዲኤ ዩኬ ሓይሊ እውን ተወሲኽዎ እቲ ኣካውንት ናይ ዲኤ ዩኬ ተገይሩ እዚታት ተንቀሳቃሲ ዘሎ ስለዚ ኣብዚ ዘለኹም ሃሊኹም ሰልኪዩና ደኺምና ከይብልኩም ካልኣይ ዙር ዝግበር ዘሎ ናይ ገንዘብ ምውፃእ ወሳናይን ክሳዕቲ መወዳእታ ኣብ ፅሄድና ዘሎ ናይ ኢኮኖሚ ናይ ቁጠባ ወሰላ ክሕዩ ዝኽእል ገንዘብ እዩ ተባሂሉ ስለዝሕሰበሉ እዚ ገንዘብ እዚ ኣንኢትካ ወይ ድማ ቀሊልካ ክረአ የብሉ ዘዝዓቕሚ ኩሉ ተውፅኡ እቲ ፀገም ብተወሰነ ብዲግሪ ክፈትሕ ይኽእል እዩ ዝብለ እምነት ስለ ዘለና ሓድነትና ይቐፅል ንሕጋዝና እውን ጠጠው ይነብል ዓወት ኩሉ ሻዕ ናባና እዩ ዝዓምፀፀን ህዝቢ ዝደፍልጨን ንህዝቢ ዝረገፀን መንግስቲ እንትዕወት ርኢና ኣይንፈልጥነ ዝኾነ ዓለም ይትረፍዶ እዚ ሓደ እግሩና ጉድጓድ ሰደደ ምንም ዓይነት ተሸርሽሩ ተወደአ ከም በዓል ጋዳፊ ኩሎ መዳዩ ነገሮም እዶም ዝነበረ ብዕጥቂ ብኢኮኖሚ ብናይ ህዝቢ ድጋፍ ብዙሕ ሰብ ይድግፎ ነሩ ረጋዳት ሳዕታ ዝመውት ግን ስቲል ብዙሕ ሰብ ድማ ስለተቃወሞ ናይ ህዝቢ ዓመፅ ስለተላዓለ ኣብ መወዳእቱ ዝኾኖ ዝስራቕናዮ ኩነታት እዩ ስለዚ ህዝቢ ዝፀልኦ መንግስቲ ሳክሲድ ገይሩ ኣይፈልጥን ነዊሕ ግዜ እውን ፀኒሑ ኣይፈልጥን ናይ ሱዳን ከም ኣብነት ክንወስድ ንኽእል ኢና ኣብ ዝተፈላለዩ ሃገራት ዘጋጠሙ ፀገማት ናብ ምዕራብ ዝነበረ ናይ ኣብ ማእኸላይ ምብራቅ ዝነበረ ክንወስድ ንኽእል ኢና እዚኦም ብምልኦም ናይ ህዝቢ ድጋፍ ዘይብሉ መንግስቲ ሰርቫይቫሉ ብጣዕሚ ዝተሓተ እዩ እዚ ከዓ ካብቶም ናይ ህዝቢ ድጋፍ የብሎም ዝበሃሉ ዝኸፍአ ፖዚሽን ዘሎ ብኩሎ መዳዩ ብሓሶቱ ብፖለቲካዊ ቁመንኡ በተመጉን ዓሲሎም ዘለዉ ሰባት በቲ ዝወስዶ ዘሎ ዝዓርከሎም ዘለዉ ናይ ፖለቲካ ሰባት ብምልኦም እዚ እንታብ ዓለምቲ ዝኸሰረን ዝወረደን ናይ ፖለቲካ ሰብ እንትበልካዮ ምግናን ኣይኸውንን ስለዚ እቲ ዓወት ኣብ ቅድሜና እዩ ዘሎ ክንዕወት ኢና ሓድነትናን ተወፋይነትና ግን ይቐፅል ክብል እየ ዝደሊ ብኣኻ ትውስኮ ነገር ተሃልዩ ናብኻ ክብል ሙ ክንዛዝም እሺ ቀኒየለይ ዶክተር ወዲኸ ከቲ ዘረባ ኣነ ሓንቲ ቀሊ ዛረብ ውዳበ ሓይሊ እዩ ውዳበ ሓይሊ ምኳኑ ኣብዚ ኣብ ትግራይ ዝበፅእ ፀገማት ንሪኦ ኣለና ቅድም ኢሎም ኣሕዋትና ብዙሓት ሰባት ሓደን ክልተን ክበሃል ዘይክእል ንውዳበ ትኩረት ሂቦም ኣብ ዝተፈላለዩ ዓለም ትግራይ ዝኸዶ ይውደብ እዩ እቲ ውዳብኡ ድማ ይጠቕመሉ ሕዚ ካልኦት ኢትዮጵያውያን ተርእናዮም ካባና ንታሕቲ ይውዳብኦም እዚ ናይ ክልል ሰለስተ ተሪኢኹም ብዙሕ ዝተወሰኑ ሰባት ዝዛረቡ ምንም ናብቲ ማሕበረሰብ ጠብ ዝብል ነገር የለን ካልኦቶም እውን ካባና ቀፂሎም ኦሮሞ እዮም ዝሓሸ ውዳበ ዘለዎ ኢብን ጎረቤትና እውን ብዙሕ ውዳበ የብሎምን ንሕና ተጋሩ ግን ኣብዚ ክድናዮ ቦታ ቲዲኤ ኣሎ ትግራይ ኮሚኒቲ ዝበሃል ኣሎ ኣብ ዝተፈላለየ ቦታ ብዝኾነ መልክዕ በብተፈላለየ መልክዕ ግን ውዳበ ኣሎ እዩ እቲ ውዳበ ንሱ ድማ ንህዝቢ ትግራይ ይጠቀመሎ ማለት እዩ ስለዚ ኣነ ሓንቲ ናይ መወዳእታን ክዛረባ ዝደሊ እንታይ እያ ብሕልፊ እዚ መልእኽቲ እዚ ትሰምዑ እሞ ተጋሩ ኮይንኩም መንፈስኩም ጥራሕ እዩ ክነግረኩም ዘለዎ ብመንፈስ ኢና ብመንፈስ ንስኹም ክስማዓኩም ክኽእል ኣለዎ መንፈሳዊ ቅንእን መንፈሳዊ ሓገዝን ክትገብሩ ክትክእሉ ኣለኩም ምክንያቱም
ግዴታኸና እዩ ኣብ ዝሓሸ ቦታ መፅና ዝሓሸ ካብቲ ማሕበረሰብና ዝሓሸ ቦታ ኮይና እንዳሃለና እንተስ 5 ፓውንድ ኹን እንተ 10 ፓውንድ ትኹን ብባዕልኹም ማን መበሎም ክልሶ ርእኒ ክልሶ ዘይፀውዐኒ ዘይነገሩና ዛምዛዕ ዝበሃል የብሉን እዚ ኣንበጣ ብጣዕሚ ኣፀጋሚ እዩ ዕስለ ኣንበጣ ማለት በብዋን እንዳመፀ መፅ ይኸይድ መፅ ይኸይድ እቲ ገባር ብጣዕሚ እዩ ዘድክሞ ዘሎ ስለዚ ነዚ ሪኢኹም ቅድሚ ካልእ ንሕና ኢና ክንሕግዝ ዘለና ንሕና ኢና ታሽሙ ንሕና ኢና ሓገዝቲ ክንከውን ዘለና ሕቁ እውን ንሕና ኢና ክንከውን ዘለና ነቲ ሓረስታይ ማለት እዩ ስለዚ ኩላህና ንሓግዝ እቲ ዘሎ ፀውዒት ንቀበሎ ካብኡ ዝገደደ የምፅእ ኢልና ኣብቲ ዘሎ ጥራሕ ንረባረብ ይቅሚየለዩ ታንኪዩ ቀለም እሞ በቃ ዝነሎ ማዓንቲ መልእኽቲ እዚ እዩ ኣብዝሃለና ሃሊና ተጋሩ ፈላለዩና ነፅብ ቆሎ ጥጥቆ እንዳበልና ነንባዓልና ሽኩትኩት ክንብል ግዜ ይነጥፍእ ነንባዓልና ዘራኽበና ይበዝሕ ካብቲ ዝፈላለየና እቲ ዘራኽበና እንዳገበርና ህዝብና ንሓግዝ እቲ ዘፈላለየና ነገር ንግዜኡ ንግደፎ ስለዚ ብሓፈሽኡ ኣብዚ ዘትኮረ ኢና ሎማዓንቲ እቲ ሸፈነና ነይሩ ክቡራት ተከታተልትና ኣብ ዝቅፅል ክፍለ ግዜ ብተመሳሳሊ ሰዓት ብፍሉይ ርእስቲ ናባኹም ምባልና ኣይተረፍን ንሎማዓንቲ ኢልና ዝሓዝናዮ በቲ ትርእይዎ ዘለኩም ርእስቲ ግን ሸፈነና እዚ ይመስል ነይሩ ንዝነበረኩም ፀንሒት ኣዝና እንዳመስገና ክሳዕ ኣብ ካልኣይ ፕሮግራምና ንራኸብ ድሓን ሕደሩ ድሓን ንባ